مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حذاء بذكريات كبر أب إن ترادوت تقرب مدبيا كفوت لساني من يزعصوني عيسجدن علي عبطاقوت ملاخي قطاوخ يقنا مسلي فتحي سلام كما تنحكم كبرات تخاتلتنا عب منغو يمنن إسرائيلن نوي حرحكت الله إذن كلت هاجرات بمريت كونه ببحري نحد حدن أي دوابان يخون امبر كابرحوق يمن أبلع إسرائيل كا أبلع اليمن ركيتاتن ميسايلاتن كوانا جفاي الرأية بإيران زدقف عب يمن زلو قجل لحوتي كاب قدم حجي فلي بزبالة عب لعلي إسرائيل بالستيكاوي متقعتي مسفتسمه إسرائيل تمال سنبت كم جبر ملسي عب كتما صنعاء يمن حيال متقعتي أكايدا حوتي نتي عب العل إسرائيل زفت أمو ناي بالستيكاو متقعتي نفلست أماوين محجاز كم زخانة يقلت إسرائيل عب صنعاء علاما جراز هرمتو بوتاتات والتهدراوي معسكرات بيت منغستي نوت آنا دادن مدبرات ساعتن كوينم بيت متقعتي شدشت سبات كموتون كلو 86 ካልኦት ከም ዝቆሰሉ ሰብ መዝሑቲ ኣፍሊጦም ሰራዊት እስራኤል ነቲ ብልዕሊ ሃገራት ዝተኸልከለ ኣጽዋር ዝጸዓነ ሚሳይል ንምንታይ ኣብ ሰማይ እንከሎ ከበርዕኖ ከም ዘይከኣለ ይምርምር ከም ዘሎ ይግለጽ እቲ ኣብ ልዕሊ ሰንዓ ዝተፈጸመ ናይ ሕነ ምፍዳይ ስጉምቲ بقدم ሚኒስተር ቤንያሚን ነታንያሁን በሚኒስተር ምክልኻል እቲ ሃገርን እናተመርሐ ተፈጺሞ እቲ መጥቃዕቲ እናተፈጸመ ቤንያሚን ነታንያሁ ኣብ ተል አቪቭ ኣብ ዝርከብ ምእዘዝ ነቕጣ ትእዛዝ እናመሓላለፈ ዘርኢ ስእሊ መንግስቲ እስራኤል ዘርጊሑ ድሕርቲ ኣብ ልዕሊ ሕቲ ዝተፈጸመ መጥቃዕቲ ቤንያሚን ነታንያሁ ዝኾነ ዘጥቃዕና ከነጥቅዖ ኢና ዝኾኑ ከጥቅዑና ዝወጠኑውን ከነጥቅዖም ኢና ዝኾነ ኣብ ዞባና ዝርከብ ሓይሊ እስራኤል ዘለዎ ሓይልን ቆራጽነትን ተረዲእዎ ኣሎ ዝብል እምነት ኣለኒ ኢሉ ሓይልታት ምክልኻል እስራኤልን ብሰንበት ንማዕከና ዜና ኣብ ዝሃቦ መግለጺ እቲ ኣብ ጎልጎል ናይ ሓደ ኣብ ማእከል ከተማ ጊናቶን ኣብ ዝርከብ ገዛ ዝዓለበ ቦምባ ሕቲ ኣዝዩ ንኡስ ዕንወት ከም ዘውረደ ገሊጹ እቲ ምክልኻል ብተወሳኺ እቲ ካብ ሕቲ ዝተወንጨፈ ሚሳይል ንምንታይ ኣቐዲሙ ኣብ ሰማይ እንከሎ ክብርዕን ከም ዘይከኣለ ይምርምር ከም ዘሎ ምግላጹ ማዕከና ዜና እስራኤል ኣቃሊሕን ክላስተር ቦምብ በሚሳይል ተጸይሩ መጺኡ ኣብ ጥቃ ዓላምኡ ምስ በጽሐ ዝፈናጨል ናእሽት ቦምባታት ዘለዎ ኮይኑ እቲ ዝፈናጨል ናእሽት ቦምባታት ንሰፊሕ ቦታ ክሽፍን ዝኽእል እዩ እንተኾነ እዚ ቦምባታት ኣብ ጡሉል ቦታ ወይ ኣብ ጭቃ ምስ ዝዓልብ ናይ ምፍንጃር ዓቕሙ ኣዝዩ ይትሕት ድሕሪ ነዊሕ ግዜ ግን እቲ ኣብ ከባቢኡ ዘሎ ጠሊ ምስ ሃፈፈ ብቐሊሉ ይፍንጀር ዕጡቃት ሕቲ ነቲ ብዓለም ወግዓዊ ኣፍልጦ ዝተዋህቦ ኣብ ሰንዓ ዝነበረ መንግስቲ ብምእላይ ካብ 2014 ዓመተ ምህረት ጀሚሮም ንዝሰፍሐ ሰሜናዊ ምዕራብ የመን ተቆጻጺሮም ይርከቡ እዚ ከዓ ኣብታ ሃገር ኩናት ሕድሕድ ቀስቂሱ ንየመን ኣብ ከቢድ ዓዘቕቲ ሸሚሙ ኣሎ እቲ ዕጡቕ ሓይሊ ኣብ ጥቅምቲ 2023 ኣብ መንጎ እስራኤልን ሓማስን ኩናት ካብ ዝውላዕ ኣትሒዙ ናብ እስራኤል ብተደጋጋሚ መጥቃዕትታት ድሮንን ሚሳይላትን ክፍጽም ጸኒሑ ብተወሳኺ ብቀይሕ ባሕርን ወሽመጥ ዓደንን ኣብ ልዕሊ ዝሓልፋ መራኸብ መጥቃዕትታት ብምፍጻም ንፍልስጤም ዘለዎ ደገፍ ከስምዕ ጸኒሑ እቲ ብኢራን ከም ዝድገፍ ዝእመነሉ ዕጡቕ ጉጅለ ሕቲ ኣብ ሰነ ምስ እስራኤል ን12 መዓልታት ኣብ ዝተለዋወጦ ናይ ማዕዶ ተኽስውን ክላስተር ቦምባ ተጠቒሙ ምንባሩ እስራኤል ትሕብር እስራኤል ኣብ የመን ጥራሕ ዘይኮነ ኣብ ኢራን ሊባኖስ ሶርያ ቃዛን ካልኦትን ህላውነተይ ኣብ ሓደጋ ወዲቑ ብዝብል ምኽንያት መጥቃዕቲ ትፍጽም እስራኤል ካብ ዝቐረባ እዋን ንድሓር በቲ ኣብ ቃዛ ንሓማስ ንምጥፋእ ይኽተሎ ኣለኹ ትብሎ ናይ ኩናት ስትራቴጂኣ ካብ ምዕራባውያን ሓያል ተቃውሞ ክወርዳ ጸኒሑን ኣሎን ከም ፈረንሳን ካናዳን ዝኣመሰላ ምዕራባውያን ሃገራት ዝመጽእ ዘሎ ወርሒ መስከረም ንፍልስጤም ከም ሃገር ኣፍልጦ ክህባ ምዃንን እውን የጠንቀቓ እስራኤል ግን ነቲ መጠንቀቕታ ከም ዘይተቕልበሉ ብምሕባር ዝወጠነቶ ከተተግብሮ ምዃና ትገልጽ ኣላ ክቡራት ተኸታተልቲ መስትያት ቤትና ንሕጂ ዘዳለናልኩም
ሓፂር ሓበሬታ ኣብዚ ክንዛዝም ኢና ጽባሕ ብኻልእ ኣርእስቲ ክሳብ ንራኸብ ድሓን ሕደሩ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي الطاوخ يقنا مسلي فتحي